8 መጋቢት ኣህጉራዊ መዓልቲ ደቂ ኣንስትዮ ነታ ዕለትን ንጅግንነት ኤርትራዊት ጓል ኣንስተይትን ብዘንጸባረቑ መደባት ኣብ ዝተፈላለያ ሃገራት ወጻኢ ክዝከር ቀንያ ኣላ። ሕጂ እውን ብመርበብ ሓበሬታ ሻባይት ንዝበጽሐና ጸብጻባት ሃብቶም ፍረዝጊ ኣወሃሂድዎ ኣሎ። ጴጥሮስ መንግስ ከቕርቦ እዩ። ኩለንተናዊ ዓቕመን ብምድንፋዕ ኣበርክቶአን ኣብ ምዕዛዝ ሃገራዊ ሓድነትን ምዕዋት መደባት ልምዓትን ከም ዘሐይላ ኣብ ሪፓብሊክ ደቡብ ኣፍሪቃ፣ ኢጣልያ፣ ዴንማርክ፣ ግብጺ፣ ሊባኖስ፣ ዓዲ እንግሊዝ ከምኡውን ሕቡራት መንግስታት ኣሜሪካ ዝነብራ ኤርትራውያን ደቂ ኣንስትዮ ኣረጋጊጸን። ንሳተን ነዚ ዝገለጻ ብምኽንያት እቲ ቁጠባዊ ዕብየት ደቂ ኣንስትዮ ዋሕስ ሃገራዊ ልምዓት ብዝብል ቴማ ኣብ ዘካየድኦ ጽምብል 8 መጋቢት ኣህጉራዊ መዓልቲ ደቂ ኣንስትዮን ዝኽሪ 35 ዓመት ምምስራት ሃገራዊ ማሕበር ደቂ ኣንስትዮ ኤርትራን እየን። ኣብ ከተማ ጆሃንስበርግ ኣብ ዝተኻየደን ብርክት ዝበሉ ዜጋታት ዝተሳተፍዎን ውዕዉዕ ጽምብል፣ ኣምባሳደር ኤርትራ ኣብ ሪፓብሊክ ደቡብ ኣፍሪቃን ደቡባዊ ኣፍሪቃን ኣቶ ሳልሕ ዑመር ኣብ ዘስምዖ ቃል፣ ኣህጉራዊ መዓልቲ ደቂ ኣንስትዮ ኣብ ኤርትራ ፍሉይን ረዚንን ትርጉም ከም ዘለዋ ብምጥቃስ፣ እዚ ድማ በቲ ኤርትራውያን ደቂ ኣንስትዮ ኣብ ምርግጋጽ መሰለንን መሰል ህዝበንን ዝኸፈልኦ መስዋእቲ ከም ዝልካዕ ኣረዲኡ። ኣብ ከተማታት ሮማ፣ ሚላኖ፣ ቦሎኛ፣ ቶሪኖ፣ ፊረንሰ፣ ናፖሊ፣ ፓርማ፣ ባሪ፣ ካታንያ፣ ፓሌርሞ፣ ፒዛን ጀኖዋን ኢጣልያ ዝተቐመጣን ካብ ካልኦት ከተማታት ዝመጻን ኤርትራውያን ብወገነን ነታ ዕለት ብድምቀት ከም ዝጸንበልኣ ካብቲ ቦታ ዝበጽሓና ሓበሬታ ኣረዲኡ። ኣምባሳደር ኤርትራ ኣብ ሪፓብሊክ ኢጣልያ ኣቶ ፍስሃጽዮን ጴጥሮስ ኣብ ዘስምዖ ቃል፣ ኤርትራዊት ጓል ኣንስተይቲ ማዕርነታ ብቓልስን ግብራዊ ተሳትፎን ስለ ዘረጋገጸት ዝያዳ ሞሳን ክብርን ከም ዝግባኣ ብምጥቃስ፣ ንምሉእ ኣግእዞ እቲ ቃልስን ተሳትፎአን ክብ ከብላ ኣዘኻኺሩ። ተሳተፍቲ ናይቲ ጽምብል ዝኾና ዜጋታት ንተሳትፎአን ኣብ ሃገራዊ ንጥፈታት ከምኡውን ጨንፈረን ኣብ ከተማ ከረን ንዝሰርሖ ህንጻ ማእከል ስልጠና ደቂ ኣንስትዮ ብመሳርሒታት ንምምላእ ንዝካየድ ዘሎ ዕማም ብዝምልከት ተዛትየን። ብተመሳሳሊ ጨንፈር ሃማደኤ ኣብ ኮፐንሃገን ዴንማርክ ኣብ ዝገበሮ ጽምብል ውህደቱ ምስ ሃገራውያን ውዳቤታት ብምድንፋዕ ኣብ ሃገራዊ ዳግመ ህንጻዊ መደባት ኣበርክትኡ ንምዕባይ ከም ዝሰርሕ ኣረጋጊጹ። ኤርትራውያን ነበርቲ ካይሮ ግብጺ ከምኡውን ቤይሩት ሊባኖስ ብግደአን ኤርትራውያን ደቂ ኣንስትዮ ኣብ ዝሃለዋ ሃልየን ሃመንን ቀልበንን ምስ ሃገረንን ህዝበንን ከም ዝኾነ ብምኽንያት 8 መጋቢት ዘካየድኦ ጽምብልን ኣብኡ ዝረአ ዕዙዝ ተሳትፎአን ድማ ነዚ ዝድርዕ ከም ዝኾነ ክገልጻ እንከለዋ፣ እዚ ፍሉይ ሕላገት ብተካእቲ ወለዶ ከም ዝውረስ ንምግባር ጻዕርታተን ከም ዘሐይላ ብምሕባር ድልውነተን ንመደባት ሃገራዊ መኸተ ኣረጋጊጸን። ብድሆታት ንምግጣም ወትሩ ድልዋት ዝበላ ኣብ ከተማታት ማንቸስተርን ኖቲንግሃምን ዓዲ እንግሊዝ ዝቕመጣ ዜጋታት ድማ ሃገራዊ ልምዓታዊ መደባት ንምዕዋትን ካብአን ዝሕተት ዘበለ ከማልኣን ድልዋት ምህላወን ገሊጸን። ኣባላት ጨንፈር ሃማደኤ ከተማታት ቦስተንን ሲያትልን ሕቡራት መንግስታት ኣሜሪካ ኣብ ዘካየድኦ ጽምብል ከኣ ንንጥፈታተንን ኣበርክቶአንን ዝምልከት ጸብጻብ ድሕሪ ምቕራብ፣ ፍሉይ ተራን ኣበርክቶን ኤርትራዊት ጓል ኣንስተይቲ ኣብ እዋን ሓርነታዊ ቃልሲ ንምኹላዕን ንምውራስን ከም ዝጽዕራ ሓቢረን። እቲ ጽምብላት ንታሪኽን ቅያን ኤርትራዊት ጓል ኣንስተይቲ ብዘንጸባርቕ ባህላውን ስነ ጥበባውን መሰናድኦታት ደሚቑ ምንባሩ ከካብ ቦትኡ ዝበጽሓና ሓበሬታ ኣመልኪቱ። 10ይ ዓመቱ ኣቑጺሩ ዘሎ ምንቅስቓስ መንእሰያት ህግደፍ፣ ኣብ ወጻኢ ዝነብሩ መንእሰያት ተጠርኒፎም ኣብ ባህሎምን መንነቶምን ዘለዎም ንቕሓት ብምብራኽ ኣብ ሃገራዊ ዕማማት ብንጥፈት ንኽዋስኡ ዝተፈላለየ ዕማማት እዩ ዘካይድ። ከም ኣካል ናይዚ ድማ ኣብ ቀዳማይ ሰሙን ናይ ወርሒ ሚያዝያ መበል 11 ዋዕልኡ ንምቅናዕ ምድላዋቱ ኣብ ምጽፋፍ ይርከብ። ኣርሴማ ኣስመሮም ተወሳኺ ጸብጻብ ኣለዋ። ካብ 2 ክሳብ 6 ሚያዝያ ኣብ ጀርመን ንዝቃናዕ መበል 11 ዋዕላ መንእሰያት ህግደፍ ኤውሮጳ ክግበር ዝጸንሐ ምድላዋት ኣብ ምጽፋፍ ከም ዝበጽሐ ኣደ መንበር ኣሰናዳኢ ሽማግለ ናይቲ ዋዕላ መንእሰይ ሰምሃር ተኸስተ ሓቢራ። ንኤሪና ብቴሌፎን ኣብ ዝሃበቶ ሓበሬታ መንእሰይ ሰምሃር ኣብቲ ዝኽሪ መበል 10ይ ዓመት ምምስራት ውዳቤ መንእሰያት ህግደፍ እውን ዘጠቓልል ዋዕላ ካብ መላእ ኤውሮጳ፣ ሰሜን ኣሜሪካ፣ ማእከላይ ምብራቕን ኣፍሪቃን ዝመጹ ልዕሊ 650 ኣባላት እቲ ውዳቤ፣ ሓለፍቲ ኤርትራዊ ማሕበረ ኮማትን ንጡፋት ሃገራውያንን ክሳተፍዎ ትጽቢት ከም ዝግበር ኣነጺራ። እቲ ናይ ተዳለዎ ኣዋሃዲ ሽማግለ ብቲ ኣካያዲ ኣካልን ሸሞንተ ሓይሊ ዕማማት ቅርጺ ሒዙ እዩ ዝዳለው ዘሎ። እዚ እውን ካብ ኤንተርቴይንመንት፣ ካብ ፕሮግራም መደብ፣ ካብ ትራንስፖርት፣ ካብ ሆስፒታሊቲ ምቅባል፣ ዝተፈላለየ ዓይነት ሓይሊ ዕማማት ሒዙ ዳርጋ 8 ኣዋርሕ እዩ ተጀሚሩ ዘሎ እቲ ምቅርራብ። ኣብዚ እዋን ከዓ ኣብ ምዛዝሙ ኢና ንበፅሕ ዘለና። ብምውዳብ ናይዚ ዋዕላ ታራ ናይ ኤርትራዊ ኮሚኒቲ ወይ ውዳቤታት ብዝተፈላለየ መንገዲ ብሞራላውን ቁጠባውን ልዑል ምዃኑ እዩ ዝገልጽ። ናይ ስራሕ እጃሞም ዓብዪ እዩ። ዝዓበየ ተመኮሮ፣ ዝዕቢ ምኽሪ፣ ሓሳባትና ድህትም ይህቡና። ኣብ ምድልዋት ከዓ ብሞራላውን ቁጠባውን እጃሞም ሓገዝ እገብሩ። ተወሳኺ ከዓ ናይ ሰንበት ንዳለዎ ቀረብ ናይ ሃገራዊ ምሸት ብምግቢ ብባህላዊ ቅርራብ ከዓ ተዳልዮም ይቀርቡ ኣለዉ ነታ መዓልቲ ክምዕርጓ። ኣብቲ ዋዕላ ንቕሓት ተሳተፍቲ ዘዕብዩ ኣስተምህሮታት፣ ንህልው ኩነታት ሃገር ዝምልከት መግለጺ፣ ሰሚናር ብዛዕባ ኣድማዕነት ውሁድ ስራሕ ሃገራውያን ውዳቤታት፣ መድረኻት ዘተ ኣብ እዋናዊ ጉዳያት፣ ምርኢት ስእልን መጻሕፍትን፣ ከምኡውን ባህላዊ መደባት ክቐርቡ እዮም። ብዘይካዚ ገምጋም ንጥፈታትን ናይ መጻኢ መደባትን መንእሰያት ህግደፍ ኤውሮጳ ክካየድ ምዃኑ ተፈሊጡ ኣሎ። ኣደ ወንበር ኣሰናዳኢ ሽማግለ መበል 11 ዋዕላ መንእሰያት ህግደፍ ኤውሮጳ መንእሰይ ሰምሃር ተኸስተ ኣብ መወዳእታ ብቐንዱ እቲ ዋዕላ ናብ መንእሰያት ዝቐንዐ ብምዃኑ ወለዲ ንተሳታፍነት ደቆም ከተባብዑ ኣዘኻኺራ። ካብቲአን ውዳቤታት ዝወፅኦ ዘሎ ቅጥዕታት ሓደ ሓደ ሃገራት ናይ ምምዝጋብ ሃጎፍ ከዓ እንተሎ ብኸልጥፈ መንገዲ ክማልኣ ከም ዘለዉ፣ ብሕልፊ ከዓ ንወለዲ ንደቆም ብቁጠባ ሸናኽ ናብ ዋዕላ ዝፋኑ ደገፍ ክገብሩሎም በዚ ኣጋጣሚ ክላቦ ይፈቱ። መንእሰያት ህግደፍ ኤውሮጳ ኣብ ኖርወይ፣ ሽወደን፣ ዴንማርክ፣ ዓዲ እንግሊዝ፣ ጀርመን፣ ስዊዘርላንድ፣ ኦስትርያ፣ ፈረንሳን ቤልጅምን ንዝቕመጡ መንእሰያት ይጥርንፍ። ምምሕዳር ዞባ ደቡባዊ ቀይሕ ባሕሪ ዓቕሚ ሰቡ ብምዕባል ጽፉፍን ስሉጥን ስራሕ ንምዕማም ብዘውፅኦ መደብ ን76 ኣባላቱ ኣብ እተሓዘ ሓሳብ ምሕደራ ንብረት፣ ሴክሬታሪን ካልእ ዘተኮረ ስልጠና ሂቦም። ዋና ዳይሬክተር ክፍሊ መሬትን ሕርሻን ዞባ ደቡባዊ ቀይሕ ባሕሪ ዶክተር ዮናስ ወልዱ ንዕላማት ስልጠና ኣመልኪቱ ብዝሃቦ መብርሂ፣ ምምሕዳር እቲ ዞባ ኣብ 2015 ክትግበሩ ወጢንዎም ንዘሎ መደባት ብኣድማዕነትን ውፅኢታውን መንገዲ ንምዕማም ከም ዝኾነ ብምጥቃስ፣ ብምትሕብባር ምምሕዳር ዞባን መሻርክቱን ከም ዝተኻየደ ኣረዲዮም። ሰልጠንቲ ብወገኖም ዝቐሰምዎ ትምህርቲ ኣብ ኣድማዕነት ስርሖም ሓጋዚ ከም ዝኾነ ብምሕባር፣ ኣብ መጻኢ ብዝተመሓየሸ ኣገባብ ክቕጽል ተላብዮም። ዋና ኣካያዲ ስራሕ ምምሕዳር ዞባ ደቡባዊ ቀይሕ ባሕሪ ኣምባሳደር መሓመድ ስዒድ ማንታይ ድማ፣ እቲ ስልጠና ኣብ ጽፈትን ስሉጥነትን ስራሕቲ ምምሕዳር ኣገዳሲ ምዃኑ ብምግላጽ፣ ሰልጠንቲ ዝያዳ ኣብ ቦታ ስራሕ ከማዕብልዎ ኣዘኻኺሩ። መንእሰያት ደቂ ኣንስትዮ ከም ተካእትን ተረከብትን መጠን ውዳቤአን ብምሕያልን ሱታፌአን ብምርግጋጽን ዕላማታት ሃማደ ኣብ ምስማር እጃመን ከበርክታ ኣደ መንበር ሃገራዊ ማሕበር ደቂ ኣንስትዮ ኤርትራ ዞባ ደቡባዊ ቀይሕ ባሕሪ ወይዘሮ ሳዕድያ ኢብራሂም ኣዘኻኺራ። ምስ ተምሃሮ ቤት ትምህርቲ ካልኣይ ደረጃ ወልደ ኣብ ወልደ ማርያም ኣብ ዝገበረቶ ርክብ ወይዘሮ ሳዕድያ ንዕላማታትን መንነትን ማሕበር ዝተሰላሰለ ስራሓትን ገስጋሱን ከምኡውን ውፅኢት ሻብዓይ ጉባኤ ሃማደአን ካልእን ብዝምልከት ሰፊሕ መግለጺ ድሕሪ ምሃብ፣ ሃማደአ ራእዩ ንምጭባጥ ብሓድሽ ሓይልን ወንን ተበጊሱ ምህላው ኣብሪሃ። ሃማደአ ንምምልማል ተካእቲ መንእሰያት ካብ ቀዳምነታቱ ገይሩ ይሰርሓሉ ምህላው ዝሓበረት ወይዘሮ ሳዕድያ፣ ከም ውፅኢቱ ድማ ኣብ ሻብዓይ ጉባኤ ማሕበር ዝተመርጸ ሓድሽ መሪሕነት መንእሰያት ዝርከብኦ 55 ዝኣባላቱ ማእከላይ ባይቶ ተመሪጹ ምህላው ብምጥቃስ፣ መንእሰያት ኩሉ መድያዊ ንቕሓተንን ኣፍልጦአንን ብምብራኽ ንዝዕንቅፍ ማሕለኻታት ፈንጢሰን ክወጻ፣ ከምኡውን መሰላተንን ማዕርነተንን ብተወፋይነትን ግብራዊ ስራሕን ከረጋግጻ ተላብያ። ወይዘሮ ሳዕድያ ኢብራሂም ኣብ መወዳእታ ብቁጠባ ዝማዕበለትን ሰላም ዝሰፈናን ስልጥንቲ ኤርትራ ንምህናጽ ኣብ ዝግበር ቃልሲ ተምሃሮ ኣብ ማሕበር ተወዲበን ብንቕሓትን ተወፋይነትን ክሳተፋ ኣዘኻኺራ። መምህራን ኣብ ሕብረተሰብ ዘለዎም ሞያዊ ጽልዋን ኣገዳስነትን ብዝግባእ ተገንዚቦም ፍልጠቶም ናብ ተምሃሮ ብግቡእ ከመሓላልፉን ሞያዊ ተወፋይነት ከርእዩን ኣብ ንኡስ ዞባ ጎኘ ንጥፈታት ትምህርቲ ንምግምጋም ኣብ ዝተኻየደ ኣኼባ መዘኻኸሪ ቀሪቦም። ኣብቲ ኣኼባ ሓላፊ ኣብያተ ትምህርቲ ንኡስ ዞባ ጎኘ ኣቶ ዓውድ ሓምድ ኣብቲ ንኡስ ዞባ ዜጋታት ናይ ትምህርቲ ዕድል ዝረኽብሉ ባይታ ተጣጢሑ እኳ እንተሎ፣ ቁጽሪ ተሳታፍነት ተምሃሮ ግን ማዕረ እቲ ተዋዲዱ ዘሎ ትካላት ትምህርቲ ይዓቢ ከም ዘየለ ብምጥቃስ፣ ጎኒ ጎኒ እቶም ህዝቢ ንመምሃራን ንምትብባዕ ዝወስዶም ተበግሶታት፣ መምህራን ፍልጠቶም ብግቡእ ናብ ተምሃሮ ንምትሕልላፍ ሞያዊ ኣበርክቶኦም ከዕዝዙ ኣተሓሳሲቡ። ኣብቲ ኣኼባ ዝተሳተፉ መምህራን ብወገኖም፣ ኣብ መንጎ ኣብያተ ትምህርቲ መምህራንን ወለድን ዝጸንሐ ዝምድና ብዝተፈላለየ ምኽንያታት ብምልሕልሑ ጠንቂ ምንቁልቋል ተሳታፍነት ተምሃሮ ይኸውን ከም ዘሎ ብምሕባር፣ ስሉሳዊ ዝምድና ክሕይልን ኩነታት ትምህርቲ ንምምሕያሽ ኩለን ኣካላት መንግስቲ ብዕቱብን ብውህደትን ክሰርሓሉ ተላብዮም። ኣብ መወዳእታ ኣመሓዳሪ ንኡስ ዞባ ጎኘ ኣቶ መስዑድ እድሪስ መምህራን ምሁር ሕብረተሰብ ኣብ ምፍራይን መንእሰያት ኣብ ምምእዛንን ዘለዎም ተራ ተገንዚቦም ኣብ ርእሲ እቶም ብሕብረተሰብ ክውሰዱ ዝግብኦም ዕማማት ሓላፍነታዊ ተርኦም ክጻወቱ ጸዊዑ። ዝምስገን ተሳትፎ ደቂ ኣንስትዮ ዝተራእየሉ ስፖርታውን ትምህርታውን ቅነ ተምሃሮ ንኡስ ዞባ ድባርዋ ካብ 5 ክሳብ 7 መጋቢት ብውዕውዕ መንፈስ ከም እተኻየደ ወኪል ኤሪና ሓቢሩ። እቲ ኣብ ከተማ ድባርዋ ዝተኻየደን ካብ 21 ኣብያተ ትምህርቲ ዝመጹ ልዕሊ 660 ተምሃሮን 28 ኣለይቲ መምሃራንን ዝተሳተፍዎ ቅነ ውድድራት ኩዕሶ እግርን መርበብን፣ ኣትሌቲክስ፣ ቅብኣ፣ ምህዞን ሰንዓን፣ ያታዊ ባህሊ፣ ስነ ጥበባዊ መደባትን ከምኡውን ውድድራት ሓፈሻዊ ፍልጠትን ክትዕን ዘጠቓለለ ነይሩ። ኣብ ቤት ጽሕፈት ሚኒስትሪ ትምህርቲ ናይቲ ንኡስ ዞባ ሓላፊ ባህልን ስፖርትን መምህር ቴድሮስ ሰሎሞን ኣብ ዝሃቦ ሓበሬታ፣ እቲ ቅነ መቐጸልታ ናይቲ ኣብያተ ትምህርቲ ምስ ኣብ ከባቢአን ዝርከባ ትካላት ትምህርቲ ከካይድኦ ዝጸንሓ ውድድራት ምዃኑ ጠቒሱ፣ ኣካላዊ ብቕዓት ተምሃሮ ኣብ ምድልዳልን ተውህቦኦምን ዝንባሌኦምን ኣብ ምልላይን ሓጋዚ ምዃኑ ኣረዲኡ። መንፈስ ውድድርን ብቕዓትን ኣብያተ ትምህርቲ ናይቲ ንኡስ ዞባ ካብ ዓመት ናብ ዓመት እናሓየለ ይኸይድ ከም ዘሎ ብምሕባር ድማ፣ እቲ ቅነ ዕዉት ክኸውን ንዝተጻዕሩ መምሃራንን መሻርኽትን ኣመስጊኑ። ኣብ ምዝዛም እቲ ቅነ ብውልቅን ብደረጃ ኣብያተ ትምህርትን ንዝተዓወቱ ናይ ገንዘብ፣ ዋናጩ፣ ከዓሳሱን መጽሓፍትን ሽልማት ተዋሂቡ። ዝስዕብ ኣህጉራዊ ዜናታት እዩ። ምክትታልኩም ብኽብሪ ደጊምና ንዕድም።